ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። እዚ ዝበለጸ ቃል ንዝበለጸ መዓልቲ እንካፈለሉ ፕሮግራምና እዩ። ሎሚ እንካፈሎ ቃል እግዚኣብሔር ኣለዎ መንገዲ ድብል እዩ። እግዚኣብሔር ኣለዎ መንገዲ። መጽሓፍ ቅዱስ ክዛረብ ከሎ ኦሪት ዘጸኣት ምዕራፍ 14 ከምዚ ይብል። ህዝቢ እስራኤል ኣብ ኣዝዩ ከቢድ ጸበባ ዝኣተውሉ ሰዓት እዩ ነይሩ። እዚ ግዜ እዚ ብድሕሪት ናይ ግብጺ ሰራዊት ብሓይሊ ብነድሪ ከጥፍእዎም መጽዎም ነይሮም። ንቕድሚት ከይከዱ ድማ ባሕሪ ኤርትራ ከልኪልዎም ነይሩ። ኣብ መንጎ ባሕርን ኣብ መንጎ ኣዝዩ ተቖጢዑ ከጥፍኦም ድመጽእ ዘሎ ሰራዊትን ህይወቶም ኣብ ማእከል ተቐርቂራ ነይራ። ኣብዚ ሰዓት እዚ ግን እንታይ ኣጋጢሙ ክንርኢ ኢና። ምዕራፍ 14 ጥቕሲ 15፣ ካብ ጥቕሲ 13 ከንብበልኩም እየ። ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይትርእይዎምን። እግዚኣብሔር ክዋግአልኩም እሞ ህድኡ በሎም። እግዚኣብሔር ድማ ንሙሴ በሎ፣ ስለምንታይ ናባይ እትምህለል? ንደቂ እስራኤል ክጓዓዙ ንገሮም። ንስኻ ድማ በትርኻ ኣልዒልካ ኢድካ ናብ ልዕሊ ባሕሪ ዘርግሕ እሞ መቐሎ። ደቂ እስራኤል ከኣ ናብ ማእከል ባሕሪ ናብቲ ንቑጽ ይእተዉ። ኣነ ድማ እንሆ ልቢ ግብፃውያን ከትርር እየ፣ ንሳቶም ከኣ ደድሕሪኦም ክኣትዉ እዮም እሞ ብፈረሶምን ብፈርዖንን ብኹሎም ሰራዊቱን ብሰረገላታትን ብፈረሰኛታቱን ክኸብር እየ። ብፈርዖን ብሰረገላታቱን ብፈረሰኛታትን ምስ ከበርኩ ድማ ግብፃውያን ኣነ እግዚኣብሔር ከም ዝኾንኩ ክፈልጡ እዮም። ኣብ ቅድሚ ሴፌር ዝኸይድ ዝነበረ መልኣኽ ኣምላኽ ድማ ተላዒሉ ንድሕሪኦም ከደ። እቲ ዓንዲ ደመና ኸኣ ኣብ ቅድሚኦም ተላዒሉ ኣብ ድሕሪኦም ደው በለ። ናብ መንጎ ሰፈር ግብፅን ሰፈር እስራኤልን ኣተወ። ኣብኡ ኸኣ ደበናን ጸልማትን ነበረ። እታ ለይቲ ኸኣ ኣብርሃ። ለይቲ ምልእቲ እቲ ሓደ ናብቲ ሓደ ኣይቀረበን። ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ። እግዚኣብሔር ከኣ ነቲ ባሕሪ ለይቲ ብምልእታ ብብርቱዕ ንፋስ ብምብራቕን ኣልጊሱ ነቲ ባሕሪ ኣንቆጾ። እቲ ማያት ከኣ ተመቕለ። ደቂ እስራኤል ድማ በቲ ንቑጽ ናብ ማእከል ባሕሪ ኣተዉ። እቲ ማይ ከኣ ብየማንን ጸጋምን ከም መንደቕ ደው በለ። ብጣዕሚ እዩ ዝገርም። ህዝቢ እስራኤል ኣብ ኣዝዩ ጸበባ፣ ኣብ ኣዝዩ ዘፍርሕ ግዜን ኩነታትን እዮም በጺሖም ነይሮም። እቲ ዝነበርዎ ኩነታት ብዓቕሞምን ብርእሶምን ብክእለቶምን መልሲ ክብሉ ደይክእሉ ኩነታት እዩ ነይሩ። ምኽንያቱ ንድሕሪት ከይምለሱ ሰራዊት ይመጾም ኣሎ፣ ንቕድሚት ከይከዱ ድማ ባሕሪ ከልኪልዎም ኣሎ። ኣብዚ ሰዓት እዚ ግን ንኣምላኾም ረሲዖም ንርእሶም ስለ ዝረኣዩ ኣብ ዋይዋይታ፣ ኣብ ፍርሒ፣ ኣብ ንሙሴ ምጽራፍ እዮም ኣትዮም። ሙሴ ናይ ኣምላኽ ሰብ ግን እግዚኣብሔር ኣብቲ መንገዲ ዘይብሉ መንገዲ ዝገብር ኣምላኽ ምዃኑ፣ ኣብቲ ደሓን ኣይኮነን ዝበሃለሉ ደሓን ዝገብር ኣምላኽ ምዃኑ ይፈልጦ ስለ ዝነበረ ኣጆኹም ኢልዎም፣ ህድኡ ኢልዎም፣ ኣምላኽኩም ዝገብረልኩም ምድሓን ከኣ ርእይዎ ኢልዎም። እቲ ዝገርመኩም ነገር ኣብ ህይወት ተራእዩ ዘይፈልጥ ባሕሪ ኣብ ክልተ ተመቒሉ ከም መንደቕ ደው ኢሉ። ንምንታይ ተዳኢልኩምኒ? እግዚኣብሔር ንህዝቡ ንኸሕልፍ ዘይግበር ዝገብር ኣምላኽ እዩ። ናይ ተኣምራት ኣምላኽ እዩ። ምኽንያቱ ተራእዩ ይፈልጥን እዩ ባሕሪ ኣብ ክልተ ተመቒሉ ከም መንደቕ ደው ክብል። ንእግዚኣብሔር ግን ይከኣሎ እዩ። ሎሚ መልእኽቲ ኣለኒ። እቲ ዘለኹም ኩነታት መውፅኢ ዲኹም ስኢንኩምሉ? ናበይ ከም ተብሉ ድዩ ጠፊእኩም? ኣምላኽኩም ኣምላኽ ተኣምራት እዩ። ብዝከኣል ጥራሕ ዘይኮነስ ብዘይከኣል፣ ብዝኸውን ጥራሕ ዘይኮነስ ብዘይከውን መንገዲ ከም ዝኸውን ዝገብር ኣምላኽ እዩ ዘለካ። ከደንቐካ እዩ፣ ከገርመካ እዩ። እዚ ሕጂ ዘለኻዮ መውፅኢ ዘይብሉ ዝመስለካ፣ እግዚኣብሔር ግን መውፅኢ ኣለዎ። እግዚኣብሔር ግን መንገዲ ኣለዎ። ኣይትረስዕ፣ እቲ ንህዝቢ እስራኤል ባሕሪ ከፊቱ ኣብ ክልተ ዘሳገረ ኣምላኽ ሎሚ ነዚ በየነ ክወፀሉ ትብለሉ ዘለኻ ጉዳይ፣ በየነ ክሓልፎ ትብለሉ ዘለኹ ጉዳይ ንዕኡ ዝኸውን መሕለፊ ከም ዝኸፍተልኪ ኣይትረስዕ ኢኺ። ምኽንያቱ እግዚኣብሔር ናይ ተኣምራት ኣምላኽ እዩ። ንባሕሪ እኳ ኣብ ክልተ ካብ መቐለ ነዚ ስኺ ዘለኽዮ ኩነታት ዝኸውን መልሲ ኣብ ኢዱ እዩ። ስለዚ እግዚኣብሔር ነቲ ዘለኹም ኩነታት ሎሚ መንገዲ ኣለዎ። ኣብ ከመይ ዓይነት ኩነታት ኢኹም ዘለኹም? ኣብ ምንታይ ዓይነት ጸበባ ኢኹም ኣቲኹም ዘለኹም? ምናልባሽ ብናይ ጸላኢ ውዲት ክኸውን ይኽእል፣ ብናይ ሰባት ውዲት ክኸውን ይኽእል፣ ወይ ድማ እስኹም ባዕልኹም ጌጋ ውሳነ ብምውሳንኩም ኣብ ክትወፅዎ ዘይትኽእሉ ዓይነት ዓዘቕቲ ኣቲኹም ክትህልዉ ትኽእሉ ኢኹም። ኣጆኹም፣ ኣብቲ ኣቲኹምዎ ዘለኹም እግዚኣብሔር መንገዲ ኣለዎ። ንምንታይ ተኢልኩምኒ? ኩሉ ግዜ ንዓኹም መንገዲ ምሃብ እግዚኣብሔር ስሩሕን ልማዱን እዩ። ስለዚ ሎሚ ወላ ኣብቲ ብርእስኹም ተጋጊኹም ዝኣተኹሞ ዓዘቕቲ ሓደገኛ መንገዲ ሎሚ ኣዒንትኹም ናብ ኣምላኽ ግበሩ እሞ እሱ ድማ እቲ መንገዲ ከርእየኩም እዩ። ስለዚ እግዚኣብሔር ኣብዚ ዘለኹሞ ሰዓት፣ ኣብዚ ዘለኹሞ ጉዳይ፣ ኣብዚ ዘለኹሞ ኩነታት መንገዲ ኣለዎ። እቲ መንገዲ ከመይ ክኸውን እዩ ናትካ ጉዳይ ኣይኮነን። ናትካ ጉዳይ ንቕድሚት ምኻድ ብእምነት ምስግጋር ጥራሕ እዩ። ናይ እግዚኣብሔር ስራሕ ከኣ ናይ ተኣምራት መንገዲ ምፍጣር እዩ። ስለዚ እቲ መንገዲ ምፍጣር ስርሑ እዩ። እስኻ ምስጋር ጥራሕ እዩ ዘድልየካ። በየን ክኸፍቶ እዩ ንዓኻ ኣይምልከተካን እዩ፣ ንእግዚኣብሔር ይምልከት። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።